አባት ህዋት ንኹላትኩም መጀመሪያ ሰላም መጀመሪያ ሰላም ክብር ሰላምታይ ይቀድም ንኹላትኩም ሰላም ለቶም ሰላም ትብሉ ለቶም ሰላም ዘይበልኩም ሰላም ክብለኩም ካብዚ ቀዛፊ ህማም መጽይ ዘሎ እግዚአብሔር ክህልወኩም ይምነ ማለት እዩ ሰላምታ መጀመሪያ አቀድም ለኹ ሰላም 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 ብመቅጻል ለው ማንቲ አርእስትና ሓደ ሓያል ዝኾነ ኣርእስቲ ኢና ሒዝና መፂና ዘለና ዓለም ትዘራረበሉ ዘላ ኣርእስቲ ስለዚ ናብ ኩሉ ክበፅሕ ሸር እንተይልኩምሞ ፅቡቅ እዩ ናብ ኩሉ ክበፅሕ ሸር ክትብልዎ ኣለኩም ብጣዕሚ ኣገዳሲቻ ማለት ንደቂ ሰባት ቀሊል ኮይኑ ይረኣዮም ንኸውን ግን ብዛዕባ ናይ ቴድሮስ ኣድሓኖም እዩ ቴድሮስ ኣድሓኖም እዩ እንደገና ኣብ ኣዲስ ኣበባ ዝተገብረት ንእሽተይ ኣኽባር ኣላትና ናይ ልክዕ ከምዝናትና ሓሳብ ተመሳሳሊ ዘለዎም ተቓለስቲ ባይቶና ኣመራርሓ ናይ ወፃኢ ጉዳይ ኣቶ ክብሮም ተኣሲሩ ነይሩ ስለዚ ኣብ ሓፂር ግን ተፈትሑ ንምንታይ ተኣሲሩ እንታይ እዩ ትመኽሰብ ዝብሉ ብዛዕባኡን ክንዛረብ ኢና ሕፅር ኣቢልና ማለት እዩ ባይቶና ማለት ምስቲ ንሕና ሒዝናዮ ዘለና ዕላማ ምስቲ ንሕና ሒዝናዮ ንኸይድ ዘለና ዕላማ ተመሳሳሊ ዕላማ ዘለዎ ፓርቲ እዩ ስለዚ ንሕና ባይቶና ይኹን ሳልሳይ ወያነ ይኹን እቲ ንናፅነት ትግራይ ኢሉ ዝንቀሳቐስ ኣብ ትግራይ ንኹሎም ደገፍ ኣለና ህዝቦም ኣኽቢሮም ናይ ህዝቦም ትእዛዝ ሰሚዖም ስለ ዝንቀሳቐሱ ንዕኦም ዓብዪ ደገፍ ዓብዪ ኣኽብሮት ኣለና ስለዚ ብዛዕባ እዚ ጉዳይ እዚ እውን ንእሽተይ ክንዛረብ ኢና መጀመርያ ግን እቲ ቀንዲ ዘምፃእኒ ሎም ማዓንቲ ግን ከመርእስቲ ማንም ሰብ ክርድኦ ናይ ቴድሮስ ኣድሓኖም እዩ ኣምፂኒ ቴድሮስ ኣድሓኖም ጅግና እዩ ፈቲና ፀሊና ጅግና ናይ ጀጋኑ ጅግና እዩ ስለዚ ካብ ዝገርመኒ ነገር እንተሃልዩ እቶም ኣብዚ ሜድያ ትውጭጩ ዘለኹም ህግደፋውያንን ናይ ኣምሓራ ኣኽረርቲ ኢሊታትን ናይ ህግደፍ ኢሊታትን ጥራይ ኢኹም ካልእ እተን ሓያላት ዝኾነ ሃገራት እቶም ሓያላት ዝኾኑ ሕብረተሰባት እቶም ንባዕሎም እቶም ዝተኾነኑ ፈረንሳ ተኾኒና እያ ኣብዚ ጉዳይ እዚ ንፈረንሳ ይኮነን ኮኒንዋ ዶክተር ቴድሮስ ኣድሓኖም ነቶም ናይ ፈረንሳ ሳይንስት ኮኒንዎም ከብቅዕ ፈረንሳ ኣማኒኤል ማክሮ ኣነ ኣጎንኻ ኣለኹ ኢሉ ወይ ቴድሮስ ኣድሓኖም ፕረዚደንት ፈረንሳ ሲ ኣማኒኤል ማክሮ እንታይ ኢሉ ወይኑ ቴድሮስ ኣድሓኖም ኣነ ኣጎንኻ ኣለኹ ኢልዎም ፈረንሳ ሓንቲ ካብተን ፔቶ ፓወር ትጥቀም ሓያል ሃገር እያ ማለት እዩ ቀላል ሃገር ኣይኮነትን ፈረንሳ እንተሒዙ ቴድሮስ ኣድሓኖም ቻይና እንተሒዙ ነገር ተወዲ ኢሎ ማለት እዩ ኣብኡ ከሎ ሞይቱ ማለት እዩ ስለዚ እቶም ንፖለቲካዊ ሃልኪ ካብ መሽረፈት ስኢልካ ካብ መሽረፈት ዘይተሓልፉ ካብ ኡፍ ምባል ዘይተሓልፉ ስኢልኩም እልፊ ገለመለ እልፊ ጓሓፍ ክብረት ዘይብልኩም ስነስርዓት ዘይብልኩም ኣብ ልዕሊ ናትኩም ሕብረተሰብ ስሊቨሪ ግዝኣት ትናፍቑ ስሊቨሪ ከምዚ ናይ ፀሊም ግዝኣት ትናፍቑ ናይ መቕጥቃጥ ግዝኣት ትናፍቑ ጠቕላላ ንስኻትኩም ክትቅጥቀጡ ጥራይ ትደልዩ እንታይ ኢልኩምሞ ንቴድሮስ ኣድሓኖም በቃ ከምዚ ከተዋድቕዎ ወይ ከዓ ክትንክፍዎ ፈቲንኩም ማለት እዩ ቴድሮስ ኣድሓኖም ማለት ብናይ ከምቲ ዝበልኮ ብእሊት ናይ ኣምሓራ ብእሊት ናይ ህግደፍ እሊት ናይ ኤርትራ ብኤርትራ ትርከቡ ኢሊት ዘይትረብሑ ውሑዳት ብኣኹም ኣይውከልን እዩ ንስኻትኩም ተብፅሕዎ ወልሓንቲ ትገብርዎ ነገር የለን ወልሓንቲ ክንዲል ከምዚ ጭራም ነገር ከምዚ ካብ ፅፍሩ ሲ ጭራም ነገር እየ ዝብለኩም ወልሓንቲ ነገር ክትገብርዎ ኣይትኽእሉ እዩ ማለት ተረጋጊፁ እዩ ወልሓንቲ ከምዘይትገብርዎ ንስኻትኩም ሳክት ንፋስ ምዃንኩም ብምልኦም መራሕቲ ኣፍሪቃ ሓደ ናይ ብሓቂ ኣጆኻ ኣጎንኻ ኢና ዝብል መልእኽቲ ሰድሉ ኣለዉ ብምልኦም መራሕቲ ኣፍሪቃ መራሕቲ ኣፍሪቃ ንግደፎም ድሓን መራሕቲ ዓለም በዓል ኣማልኤን ማክሮ ማለት ፈረንሳ ካብተን ሓሙሽተ ሓያላን ሃገራት እያ በዓል ፈረንሳ ኣጎንኻ ኣለና ብሉ ኣለዉ እቶም ሓተላ ዝኾንኩም ሓተላ ኣፍሪቃ ንኣፍሪቃ ዘይትጠቕምዋ ንኣፍሪቃ ሲ በቃ ግዕዘያት ናይ ኣምሓራትን ክሕትን እቶም ኣብ ኤርትራ ዘለኹም ውሑዳት ምኩሓት ህግደፍን ኣብ ተቃወሞ ደንበውን ውሑዳት ምኩሓት ኣለኹም ፀበብቲ
እስሓትኩም እንጥራይኹም ንቴድሮስ ኣድሓኖም እንታይ ትብልዎ ዘለኹም? ነቨር ቁና ኣይኮነን ኢልኩም ፎቴሽን ትመልዑ ኣለኹም። ካብ ዘሕዝነኒ ነገር ካብ ዘሕዝነኒ ግዝኣት ፃዕዳ እትናፍቁ ግዝኣት ዶ ሰብ ናፍቂ ፃዕዳ ክገዝኣኩም ክረግፀኩም ክጭፍልቆኩም ተመሊሱ ትናፍቅዎ ነዚ ናፍቆት ህርፋን ዘለኩም ናይ ህግደፍ እራይ ምራይ ክብረት ዘይብልኩም በቃ ረብሓት ዘይብልኩም እንታይ ኹም ትርብሑ እውን ዘይትፈልጡ ግዝኣት ትናፍቁ ዘይትረብሑ በቃ ምስ ቴድሮስ ኣይኮነን ሲ ንቴድሮስ ኣድሓኖም ኣይኮነን ንቴድሮስ ዘርኡ ንዓይሲ ወላ ሓንቲ ክትገብሩ ዘይትፈሉ ቴድሮስ ኣድሓኖም መግደፍዎ ንቴድሮስ ኣድሓኖም ግደፍዎ ንሞክሲ ነቲ ቴድሮስ ኣድሓኖም ነቲ ኮሆብ ኣፍሪቃ ዘይኮነስ ንዓይ ንቴድሮስ ዘርኡ ወላ ሓንቲ ክትገብሩ ዘይትፈሉ እሊት ኣምሓራን እሊት ህግደፍን ነዚ ሜድያ እንታይ ክትገብሩ ውዒልኩም ከተባላሽዎ ውዒልኩም ማለት እዩ ኣነ ዝገርመኒ ብጣዕሚ እዩ ዝገርመኒ ናትኩም ክሓስብ ከለኹ ብጣዕሚ ዝገርመኒ ፎኮስቲ ክብረት ዘይብልኩም ግዝኣት ትናፍቁ ግለት ንግለት እዚኣ ይክብለኩም ዝደሊ እሊት ኣምሓራ እሊት ህግደፍ ንቴድሮስ ኣድሓኖም ኣይኮነን ንቴድሮስ ዘርኡ ንዓይ ፅንፅያ ዓይነይ ኣይተንፍሩለይን ኢኹም ካብ ዝገርመኩም ዝገርመኒ ነገር ተሃልዩ ቴድሮስ እንዲና ብሓንሳብ ቴድሮስ ኩሉ ግዜ ቴድሮስ ብምዃኑ ብጣዕሚ የዝሕበን ኣነ ዋላ በቲ ሽሙ የዝሕበን በቲ ሽም ናይ ቴድሮስ ኣድሓኖም ኣነ ይሕበን ግደፍዎ ሞቲ ካልእ ትብልዎ ዘለኹም ሃለውሎ በቲ ናቱ ሽም የዝሕበን ኣነ ቴድሮስ ኣድሓኖም ማለት ዋልታ ናይ ኣፍሪቃ እዩ ኮሆብ ናይ ኣፍሪቃ እዩ ፀሓይ ናይ ኣፍሪቃ እዩ ፀሓይ ርኢኹማ ትበርቕ ትዓርብ ከምኡ እዩ ንኣፍሪቃ ቴድሮስ ፀሓያ ማለት እዩ ስለዚ ነዚ ፀሓይ ዝኾነ ሰብ እንታይ ኹም ትብልዎ ዘለኹም እንታይ ኣበስና ኢኹም ትብሉ ዘለኹም እንታይ ኹም ሃለውለው ትብሉ ዘለኹም ኣበይኹም ክትበፅሑ እንታይ ኹም ክትገብሩ ንቴድሮስ ኣድሓኖም ኣይኮነን ንዓይ ንቴድሮስ ዘርኡ ካብ ዝገርመኩም ፅንፅያ ዓይነይ ኣይተንፍሩለይን ኢኹም ህግደፍ ኣነ ቴድሮስ ኣድሓኖም ኣይኮነን ቴድሮስ ኣድሓኖም ኦረዲ ስዒሩኩም እዩ ቴድሮስ ኣድሓኖም ስዒሩኩም ጌም ኦቨር ኣብፅዒኩም ኣለኹም ወዲቕኩም ፈረንሳ ምስኡላ ቻይና ምስኡላ ኣፍሪቃ ብምልእታ ምስኡላ ዓለም ምስኡላ ብጀካ ኣሜሪካን ንስኻትኩምን ኣሜሪካ ኣብ ትሕቲ ዓለም እያ ከምዚ ሕማም ተደብዲባ ንሕሙማታ ክትቆፃፀር ዘይከኣለት እያ ኣሜሪካ ኣሜሪካ ስጋብ ሕጂ ናይ ፅልኢ ክሳብ ሕጂ ናይ ፅልኢ ዘረባ ትዛረብ ዘላ ፕረዚደንት ትራምፕ ዓቕሚ ዘይብሉ ንክመርሕ ዓቕሚ ኮነንሲ ብቕዓት ወላ ሓንቲ ዘይብሉ ንምሕደራ ብቕዓት ዘይብሉ ትራምፕ ዝመርሓ ዘሎ ኣሜሪካ ሃለውለው ኢላ ኢልኩም ሃለውለው ኣይትብሉ ወላ ሓንቲ ትገብርዎ ነገር የለን ወላ ሓንቲ ተንፍሩሉ ክንዲ ፃፀ ዓይኑ ኣይተንፍሩሉን ኢኹም ንቴድሮስ ቴድሮስ ጅግና እዩ ቴድሮስ ሃፀ ዮሃንስ እዩ ቴድሮስ ኣሉላ እዩ ቴድሮስ እሲ መተካእታ ኣሉላን ሃፀ ዮሃንስን እዩ ንዓና ፀሓይና እዩ ንዓይና ኮኸብና እዩ ንዓናሲ ፀሓይናን ኮኸብናን እዩ ከምቲ ንስኻትኩም ንእስያስ ተምልኽዎ ንእስያስ ትግዝእዎ ካብ ዓዲ ሃሎ ዘይወፅእ ኣብ ሓንቲ ዲጋ ዝነብር ኣብ ሓንቲ ዲጋ ዝሰፍር ኣብ ሓንቲ ዲጋ እንዳሰፈረ ከሎ ንእስያስ ተምልኽዎ ትግዝእዎ ከም ኣምላኽ ጌርኩም ሰግሉሉ ከም ኣምላኽ ትሰግሉሉ እስኻትኩምን ኤሊት ናይ ምሓራን ንዶክተር ኣድሓኖም ፅንፅያ ዓይኑ ኣይተንፍሩሉን ፅንፅያ ዓይኑ ሲ ካብ ዝገርመኩም ነገር ከሲርኩም ክሳራ ጥራይኹም ከሲርኩም ክትከስቡ ግን እንታይ ክትብልዎ ነርኩም ኣንታ ጅግና ኣፍሪቃ ውን ዲኻ ዋላ ዝኾነ ይኹን ክምብል በለንበር ኣይተኸዕወን ናትና እንዲኻ ስጋና እንዲኻ ሓውና እንዲኻ ዝበሃል ነገር ኣሎ ዋላ ብዝኾነ ሓሳብ ኣይትሰማምኑ ዋላ ደሳ ይበልኩም ዋላ ብናይ ህግደፍ ኣተሓሳስባ ተመልኡ እሱ ኣብ ፖለቲካ የለን ደፈርስት ኣብ ፖለቲካ የለን ንዓለም እንታይ እዩ ዝብላ ዘሎ ካብ ፖለቲካ ወፂና ብዛዕባ እዚ ቀዛፊ ሕማም ንሕሰብ ነተኩር እዩ ዝብል ዘሎ ሱ እዚ እንዳበለ ከሎ ንስኻትኩም ኣብ ፖለቲካ ትዕንድሩ ኣለኹም እስኻትኩም ኣብ ፖለቲካ ትህውትት ኣለኹም እሱ ኣብ ፖለቲካ የለን ቴድሮስ ካብዚ ሕማም እዚ ብኸመይ ንወፅእ ግን ነቲ ሕማም ናብ ፖለቲካዊ ማእዝን ኣይተትሕዝዎ ኣብ ኣፍሪቃ ኢና ንፍትኖ ኣይትበሉ ንዓይ ኣይተፈራርሑኒ እዩ ዝብሎም ዘሎ ነቶም ፀዓዱ ንስኻትኩም ቁማል ናይ ፀዓዱ እስኻትኩም ቁማል ይኹም
ثم تدرس هذا حنوم تقاومه كمال كمال نايس عبيو كبري أبو الكمن كمال فتو أو سكات قتله قوم يهم رسعتهم تدرس قوم كله أبزع تأمنه نتدرس هذا حنوم قوم كله كمالي سبع يكونن بقى سبع يكونن جزأت زمرس قتل قتل ذا يخبرس كم شغله سكات قتله قوم يه سبع يكونن تدرس هذا حنوم كبري تدرس هذا حنوم لول أفريقي تدرس هذا حنوم جغناي تدرس هذا حنوم هاتسي يوهانسيو تدرس هذا حنوم ألولا جنرال ألولا ناي أفريقيا كوخوف جنرال ألولا